ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ደለኹም? ከምቲ ልሙድ ከዓ መፂናኩም ኣለና ሓበሻ ኤዱኬሽን። ያ ቁሩብ ለንቀነ ቪድዮታትና ቁሩብ ስሎው ጌርና ኣለና ሓደ ሓደ ምክንያት። ከም ትሪእዎ ዘለኹም ጉዳይ ክሳብ ዝኾነ ናይ ሎሚ ክንሓልፋ ዘይግበኣና ፀብፃብ እያ። ናይ ሎሚ ነበረ ሪፖርት ወይ ከዓ CPI እንታይ ይመስል፣ ነዚኣ ኢና ኣፕዴት ክንገብረኩም ኣሕዋት። እንታይ እዮም፣ ከመይ እዩ ኮይኑ ዘሎ፣ ኣበይ እዩ ነይሩ ትፅቢት? ናይ ብሓቂ ፅቡቅ ኒውስ እዩ። ባይዘወይ ብጣዕሚ ግሬት ኒውስ። ኣይ ኖው እቶም ኢንቨስተርስ ስታክ ዘለኩም ካልእ ዘለኩም ርኢኹም ኣለኹም። So far it's very good day, green day ማለት እዩ። So far ናይ ስታክ እኳ ኩሉ ሻዕ ስቕ ኢሉ እንዳወሰኸ ጥራሕ እዩ ዝውስኽ ዘሎ። ረይ ተስፊት ቀዲሙካ። ያ ረይ ረይ ረይ፣ you late። ስለዚ ያ በዘን ክልተ ንእሽተይ ቪድዮታት ክንጅምር ናይ CNBC እሞ very important, I know። መግለፂና ከነካይድና ኣሕዋት ከምቲ ልሙድ። Let me get it data, CPI inflation. And here we go. Let's start out with Empire, shall we? This number to cool us and bring us to parity. And here we go. Let's start out with Empire, shall we? Empire expected to be down 10, is down 15.6. Down 15.6 is the weakest read since January. Now let's go to CPI, shall we? These are the April reads, of course. Headline up 0.3, a little cooler than the rearview mirror, which was up 0.4. I haven't seen revisions. They were late yesterday in coming. If we look at the ex food and energy, also up 0.3, and last month that was also up 0.4. So that definitely cooling off as expected on that. Now let's look at the year over year numbers, probably the most important. 3.4 is the year over year. ወል ብሓፈሻ እቲ ክንሪኦ ኢና እቲ ናምበርስ ኣሕዋት። ምናልባት ያ ምግላፅ ኣይደሊ እንትኾነኹም ኣብዚ ተስፋ ይገብር። እንታይ ኣብ ዝገብር ዘሎ እቲ ናይ ሎማዓንቲ ሪድን ነበረ very መሳጢ ግድ። እቲ ትሪእዎ ኣለኹም እቲ ስታክስ ንባዕሉ እቲ very much ብጣዕሚ ፕላስ ኩሉ ገይሩ ዘሎ 200 ቤዝ ፖይንት ኣድ ገይሩ ኣሎ። ንኣብነት ናዝዳ 108 ቤዝ ገይሩ ኣሎ። ሕጂ እኳ ሶፋር ልዕሊኡ ኮይኑ ኣሎ። ሶ ፅቡቅ ሪፖርት ከም ዝነበረ እዩ ዝገልፅ ዘሎ። ጀስት መእተዊና ክንገብሮ ክሳብ ሰባት ዝተኣኻኸቡ እየ እምበር ነዚ ድሓር ኢንተርፕሬት ገብሮ ኣብቲ ፋይል ማለት ድሓር። Year headline, and that is 0.1 cooler than the rearview mirror, equal to expectations, and that is the lowest year over year since we're at, well, 3.2 in February. See, last month was the pop. And if we look at CPI ex food and energy year over year, this is 3.6. That is definitely cooler than the 3.8 we had last time. And the 3.8 last time, and along with the 3.6 this time, is now the lowest level of year over year core inflation since April of 21. So these numbers are close to expectations in every way, and actually sequentially a bit better than last month, which spiked. ያ very good። እዚአን ትሪኦ ኣለኹም ትሬጀሪ ቦንድስ ማለት እዩ። እዚ very important እዩ። ነዚ ሬት ናህና ዘብሎ እዩ ድሓን ክገልፆ እየ። እዚአን ግን ክትሪእዎ እንደሊ እየ 2 years, 5 years, 10 years፣ 30 ዓመት ማለት እዩ። 30 ዓመት፣ 10 ዓመት፣ 5 ዓመት፣ 2 ዓመት ትሪእዎ ኣለኹም። ብጣዕሚ እቲ ሬድ ኮይኑ ዘሎ ዳውን ከይዱ ማለት እዩ። ግሪን እንድሕር ኮይኑ ኣብ ወሲኹ ማለት እዩ። So far እዚ ናይ ሎማዓንቲ ሪፖርት ንትሬጀሪ ቦንድስ ወይ ከዓ ንቦንድስ ንይልድስ ኣንፃር እዩ ማለት ተፃራሪ ናቱ እዩ። እንታይ እዮም ዝገብሩ ዘሎ? ሎሚ ፅቡቅ ሪፖርት ናይ CPI ስለ ዝረኸብና ነዚ እንታይ ክኸውን እዩ? ዳውን ክኸውን እዩ። እዚ ዳውን ምዃን ማለት ከዓ ሬት ዳውን ክኸውን እዩ። ስለዚ እዚ ናይ ሎሚ ሪፖርት ከዓ እንታይ ፌደራልስ ሬት ክቆርፁ ምዃኖም ተስፋታት ተገይሩ ኣሎ። So far ብዝቐነየና ሪፖርት ዝሓለፈ ክልተ ወርሒ፣ ወርሒ 3፣ ወርሒ 2፣ ወርሒ 1 ብጣዕሚ ሕማቅ እዩ ነይሩ ሪፖርትና። ሎሚ ወርሒ 4፣ ናይ ወርሒ 4 ሪፖርት ግን ዝበለፀ ክሳብ ዝኾነ ኦኬ ፌደራልስ እቲ ሎሞ ዝፀንሑ እምበኣር ክምለስ እዩ። ኦራይት፣ ሬት እንተወሓደ ክልተ ግዜ ካት ክገብሩ እዮም ማለት እዩ። So I know እዚ ተርም እዚ ክብድ ክብለኩም ይኽእል እዩ ኣሕዋት። ድሓን ኣብቲ ሪፖርትና ምስ መፃና ከነብሎ ኢና። So let's see ኢኮኖሚስት ቁሩብ እቶም ኤክስፐርትስ እንታይ እዮም ዝገብሩ፣ እንታይ እዮም ዝብልዎ ነዚ። Let me do this. Okay, let's get it. እዚኣ ንእሽተይ እንታይ ሽሙ ክገብራ ኢና። The reaction in, you know, across the board in all the markets. And do you think that this is definitive? Alright, ኢኮኖሚስት ቁሩብ ንእሽተይ ኣብዛ ክዛረበ። ዶላር ኢንዴክስ ራእይዎ ኣሕዋት። ዶላር ኢንዴክስ ከዓ ዳውን ኮይኑ። እንታይ ኮይኑ? ዶላር ጀስት ሃይ ነይሩ፣ 105 ነይሩ፣ 106 ነይሩ። So ሕጂ kind of negative ማለት እዩ፣ እቲ strongness ናይ ዶላር ማለት እዩ። So it's not ንዶላር ፅቡቅ እውን ኣይኮነን። Okay, let's back. That streak of hotter numbers that had everyone worried, is it starting to reverse? Are we going to be back in believing in a downward trajectory in inflation again? Because we got thrown for a loop since the beginning. Simple ነዛ ኢኮኖሚስት እዚኣ I don't know መን እያ እኳ ኣይሪአን ኣለኹ። እንታይ ኢሉ ሓቲትዋ ማለት ቁሩብ ወርሒ ሓደ ወርሒ ክልተ ወርሒ ሰለስተ ሲ ካብ ትፅቢትና ወፃኢ ኮይኑ ነይሩ ኢንፍሌሽን ወይ ከዓ እቲ ዝቕባበ ቅልል ኣብ ኮይኑ ነይሩ፣ ንማርኬትና ተሳቂዩ ነይሩ፣ ቁሩብ ፈሪሕና ነርና። ሕጂ ግን ዶ ናብ ኖርማል ዶ ንምለስ ኣለና? ከምቲ ቅድሚ ሕጂ ዝሓለፎ ብሙሉእ last year 2023 down down እንዳኾነ እዩ ከይዱ። ስለዚ ናብኡ ዶ ንመፅእ ኣለና? ትፅቢት ኣለና ድዩ? ፌደራልስ act ክገብሩ ድዮም? ክቆርፅዎ ድዮም rate ዝዓይነቱ እዩ ዝሓታ ዘሎ። Let's see what she's gonna say. እንታይ ክትብል ዳ ኢኮኖሚስት ንስማዕ እያ። Beginning of the year. Yeah, well, I mean, I certainly think that prints will be cooler than what they were in the first quarter of the year. But nevertheless, that might not mean that they are in line with the Fed's target. You know, a 0.3 on the month over month, you know, yes, it's down from last month. You know, but certainly it suggests an underlying pace of inflation, you know, that's not at 2%. You know, and when we look at the details, you know, I think the core service Yeah, Tiffany, she's an economist from Central እያ ትብል። Okay, እንታይ ዝብል ዘላ እታ ኢኮኖሚስት እዚኣ? Yes, okay, ርኢና ኣለና፣ ቁሩብ ፀብፃብ ርኢና ኣለና ካብቲ ዝነበረ first quarter ወይ ከዓ Q1። ኣሕዋት፣ ብዛዕባ እዚ Q1 እንታይ ምዃኑ ምሂርና ኢና ኣብዚ ሓበሻ ኤዱኬሽን። Q1, yes, ካብ ወርሒ ሓደን ወርሒ ክልተን ወርሒ ሰለስተን ተመራፂ ሎም ርኢና ኣለና። ግን እቲ ኢንፍሌሽን ታርጌት ናይ ፌደራልስ ዘሎ እንታይ እዮም ዘለዉ? 2%። Okay, yes, 2% ናቶም ታርጌት ምዃኑ ንፈልጥ ኢና። ግን are we going ናብኡ ድና ንኸይድ ዘለና? Technically, yes, ንኸይድ ኣለና። So እንታይ እያ ዘላ ናይ ነገር ኢኮኖሚስት ኩሉ ሻዕ እዚኣቶም ፅቡቅ ነገር ወይ ከዓ ፅቡቅ ዘረባ ክዛረቡ ኣይክእሉን እንዲዮም። ግን let's see what happen. Services ex shelter categories. I know you mentioned OER was still a little strong as well. You know, but those categories have really been the ones that have been surprisingly strong lately. And underlying that tick down in the year over year rate, we have seen, you know, 3 and 6 month moving averages of inflation start to accelerate higher. So to me, the big takeaway from this print is that, you know, it takes hikes. You know, if Powell said that rate hikes were a low probability and makes them even lower, but it doesn't necessarily mean the Fed's not going to delay. So Okay, this ሓደ ነጥቢ ኣልዒላ ኣላ ኣብዚኣ። እንታይ ፓወል እውን ኣይበለን፣ ጀሮም ፓወል ማለት ሓላፊ ናይተን ፌድስ። Yes, rate እውን እንደገና ምውሳኽ probability ነይሩ እዩ ኣሕዋት፣ ክውስኹ እውን ይኽእሉ ነይሮም እዮም ምስቲ ወርሒ ሓደ ወርሒ ክልተ ወርሒ ሰለስተ ዝረኸብናዮ ማለት እዩ። ግን so far ሕጂ እንታይ ኮይኑ ዘሎ? በቃ ኣይክውስኹን እዮም። ፅቡቅ ነገር መፂና ኣለና። እቲ ቀንዲ ሽግርና ኮይኑ ዘሎ ናይቲ shelters ናይ housing ማለት እዩ፣ ናይ rental housing፣ ንሱ kind of stick ኮይኑ ኣሎ። ድሓር ከሪአኩም ኣብቲ ሪፖርት ኣሕዋት፣ ዓቕሊ ግበሩ። ቁሩብ ኣሰካፊ ኮይኑ ኣሎ። ንሱ ከዓ ልዕሊ 40% ናይዚ ሪፖርት እዚ እዩ ዝሕዝ፣ ልዕሊ 40% ናይ CPI ማለት እዩ ዘለዎ። So let's see. We think they will delay rate hikes to get more, or rate cuts to get more confidence that inflation is truly coming down. What do you think, Lavorgna? This a surprise to you? No, I mean, we had three really strong numbers. I mean, 0.28 was the two decimal place change, and that's about 3.5% annualized. So we're still a far, far cry from anything close to 2%. Unless, Joe, and the conspiracy theorist in me would never suggest this, but maybe the Fed ultimately changes its target, because I don't see how you get to 2%. And the equity market loves it, but with profit margins at an all-time record high, unless you got this great productivity surge, lower prices means lower margins, which means lower stock prices. So right now it looks great, but we'll see. እዚ ኢኮኖሚስት እዚ እውን like, yes, it looks good ማለት ፅቡቅ እዮም ዘለዉ። Looks good everybody ማለት ንሕና ከማን ኢኮኖሚስት ክንሪኦ፣ እቶም ኢኮኖሚስት ዘይኮነ ንሕና ከማን ኣብዚ ብደገ ኮይና ነንብቦ ፋይናንስ ገለ ዲኸለ ፅቡቅ ንርኢ ኣለና። ካብቲ ዝነበሮ ተገልቢጡ ኣሎ፣ ፅቡቅ እዩ። ግን እቲ ፌደራልስ ታርጌት ናቶም 2% እዩ። ናብኡ ከመኣስ ኢና ክንበፅሕ? It should be okay to me, my understanding. ናብዚ ገፅና ምኻድና ጥራሕ ሓደ ዓብይ ነገር እዩ። Already shift ጌርና ኣለና ሕጂ ማለት እዩ። So ፅቡቅ ሪፖርት እዩ። Wendy, what did you Alright, let's leave them alone. እዞም ኩሎም ነናቶም ተኣሽሙ ክህቡ እዮም። So yeah, ኣሕዋት፣ very good report ኢና ሎማዓንቲ። ብሕፅር ዝበለ very great ነቶም investors። ኩልኹም stock market ድዩ ገለ ገለ ትዋፈሩ፣ check out your investment. I was checking, ይርኢ ነይረ በቃ right away ተፀቢና ኢና፣ was good. So let's kill this one, let's kill this one. Alright, let's get it, this one. Here you go. This is the report ኣሕዋት። ሎማዓንቲ ረቡዕ ዕለት 15 ማይ ማለት እዩ ተፀበናያ ሪፖርት እዩ። ናይ ትማሊ እውን ነይሩ። ድሓን ኣብዚኣ ጥራሕ ክንፀቅጥ። Okay, consumer price index ማለት ኣሕዋት ገሊፅና ኢና። እዚ ትፅቢት ማርኬትና ተፀቢዎ ነበረ። ዝሓለፈ ወርሒ ሪድን ዝነበረ ነገራትና ካብ ወርሒ ናብ ወርሒ እታ ስፔሳ ዓሽግና ንገዛ ኣብ ኩሉ ነገራትና ንገዛ ዓሽግና ሲ ነገራትና ሲ ብ0.4 ፐርሰንት ክውስኽ እዩ። ኣብ ወርሒ 4 ጥራይ ትፅቢት ነይርዎ ማርኬት። ኦኬ፣ ነገራትና ምስቲ ዝቕባበ ስለ ዘሎ ዋጋታት ንገዝኦ ኣቑሑ ፀባ በል፣ ከረሜላ በል፣ ማስቲካ በል፣ ኩሎም ኮታስ ንገዝኦም ነብሎም ንካረዮም መካይን ድዩ ሓፈሻዊ ኩሎም ዳታ ኣብዛ ወርሒ 4 ጥራይ ዋጋታቱ ብ0.4 ክውስኽ እዩ። ኦኬ፣ ኮይኑ ግን ሚስ ገይርዎ። እዚኣ ከዓ እንታይ ኮይኑ? ኖ፣ 0.4 ኣይኮነን ወሲኹ፣ ክንደይ ደኣ? 0.3። That is one clip. It's a good job. ሓደ ፅቡቅ ሪፖርት። ምክንያቱ ወይ 0.4 ክውስኽ ወይ ካብኡ ንታሕቲ እንድሕር ኮይኑ ነቲ ማርኬት እቶም ኢኮኖሚስት ልዕሊ 70 ልዕሊ ገለ እዮም ነዚ ፕሪዲክት ዝገብርዎ ማለት እዩ። ባዕሎም ሰርቨይ ገይሮም ስታዲ ገይሮም። ስለዚ ሚስ ኣይገበርዎን። እቲ ማርኬትና ተፀቢዎ ነበረ፣ ሚስ ኣይገበርዎን። እምበሺ እንታይ ደኣ ንታሕቲ እኳ ደኣ ወሪዱ። ንታሕቲ ምውራዱ ነገራትና ዝበለፀ ማለት እዩ። ካልእ CPI year over year ናይ ዓመት ኣቑሑና ኩሉ ነገራትና እቲ CPI ዝገዝኦ ኩሉ ኮንሱመርስ ማለት እዩ ኣብ ዝሓለፈ ሪድን 3.5 ነይሩ። ሕጂ ግን ካብ 3.5 ናብ 3.4 ትፅቢት ነይርዎ። ስለዚ 3.4 ረኺብና፣ ፅቡቅ ነገር። እዚኣ ንህልኩም እዚኣ እታ ሄድላይንስ እዚኣ ኣብ ላዕሊ ዘላ እዚኣ ትሪኦ ኣለኹም። እዚኣ እታ ትፅቢት ናብ 2 ፐርሰንት እንድሕር ወሪድና ክንቆርፆ ኢና ዘሎ። እዚኣ ትሕቲ 3 እንድሕር ኮይና ጥራይ ክቆርፁ እዮም። By the way, maybe next month እንታይ ትመፅእ ክንሪኣ ኢና ናይ ሜይ። So እዚኣ ሬት ክቆርፁ እዮም። ሬት ምቁራፅ ማለት ማርኬትና ምቕያር ማለት እዩ። So core CPI ማለት ከዓ ብዘይካ መግብን ኢነርጂን፣ እዚኦም ኩሎም እንታይ እዮም? መግብን ኢነርጂን up and down ክሳብ ዝኾኑ። ናይ ኮር CPI ከዓ ትፅቢት ኣብ ዝሓለፈ ወርሒ 0.4 ወሲኹ፣ 0.3 ውፅኢት ትፅቢት ነይርዎ፣ እንደገና ከዓ 0.3 ወሲኹ። እዚ ከዓ ብዘይካ መግብን ነዳድን ማለት እዩ። So the best number, this is the good number ኣሕዋት ረኣይዎ። This is the way better. ዝሓለፈ ነገራት ኮር CPI ማለት ብዘይካ መግብን ኢነርጂን ኩሉ ካልእ ኣስቤዛ ንገዝኦ ድዩ ገለ ኣብ ዓመት ሙሉእ 3.8 ወሲኹ ነይሩ። ማርኬትና 3.6 ተፀቢዎ 3.6 ረኺብና። This is fantastic report. ብጣዕሚ ደስ ዝብል ሪፖርት። ናይ ሎማዓንቲ ሪፖርት ንቁጠባና ኣዝዩ ዝበለፀ ሪፖርት። ካልእ USA retail sales ኣቕሓ ምሻጥ ምልዋጥ ኣብ ኣስቤዛታት ምግዛእ ማለት እዩ። ምሻጥ ወይ ከዓ ምሻጥ ሲ ንሕና ከይድና ከም ካስትመር ንሕና ከይድና ኣብ ዕዳጋ ከይድና ሲ ኣብ ወርሒ 3 0.6 ፐርሰንት ወሲኹ። ንሕና ሲ ንኣብነት ንገዝኦ ነበርና ካብ ወርሒ 2 ኣብ ወርሒ 6 ሲ ብዙሕ ንብረት ገዚእና። ኣብ ወርሒ 3 እቲ ንገዝኦ ነበርና ሲ ብ0.6 ወሲኹ ኮይኑ ማርኬት ተፀቢዩ ነበረ ካብ 0.4 ክውስኽ እዩ ናይ ወርሒ 3 ይብል ነይሩ። ግን ኮይኑ ፍላት ዜሮ ኮይኑ እንታይ ኣብ ዘሎ ሕጂ ሲ ብዙሕ ኣይሓንሸሽናን፣ ብዙሕ ስፐንድ ኣይገበርናን፣ ኣብ ዕዳጋ ብዙሕ ኣይገዛእናን። ካብቲ ዝሓለፈ ወላ ሓንቲ ገዛእናን። ሬጉላር 0 ፐርሰንት እዩ ዘሎ። ንሕና ከድና ኣብ ዕዳጋ ዘይምሽማትና ኣቑሑ ኣብ ዕዳጋ ኮፍ ኢሉ ኣሎ። ኣብ ኣቑሑ ኣብ ዕዳጋ ኮፍ ምባል ከዓ እንታይ ይፈጥር? እቲ ዋጋ ከጉድሎ ወይ ከዓ ኢንፍሌሽን ከጉድሎ ይኽእል። እዚኣ ንህልኩም 0.0 ማለት እዚ ተርም እዚ ኣሕዋት ንክትርድኦ ክብድ ዝበለ ክኸውን ይኽእል እዩ። ግን በዚ ጥራሕ ኢና ንቕለስ ማርኬት። ስታክ ማርኬት ኢንቨስት ከኣሎ ከመይ ትገዝእ ከመይ ተብል እዳ ዝማረ ናይ ዝኸኣልካ ኣይኮነን ሕቶ። እዚ ናይ ሎሚ ሪፖርት CPI፣ PPI፣ GDP እዚኦም ኩሎም ንብሎም ቃላት ነዚኦም እንድሕር ናበይ ገጾም ይኸዱ ኣለዉ፣ ናበይ ይመርሑና ኣለዉ፣ ከመይ እዮም እንድሕር ዘይንፈልጥ ኮይና እዚኦም ከዓ ምስ ፈደራልስ ምትእሳር ኣለዎም። ካልእ ይትረፍካ። እዚአን ጥራሕ እቶም ቤዚክ ነገር እንታይ ኢንፍሌሽን፣ እንታይ ረሲሽን፣ እንታይ CPI፣ እንታይ PPI እንድሕር መፅናዕቲ ተዘይገርና ብጣዕሚ ምንም ኦ ኖ ስታክ ማርኬት ኣነ ይኽእሎ እንዲ ኦኬ ኣካውንት ከፊቶምለይ ኣለዉ ምግዛእ ጥራሕ ኖ ምግዛእ ጥራሕ ኣይኮነን። መዓስ ትገዝእ? ንኣብነት ትማሊ እቶም ትሬድ ዝገብሩ ማለት መዓልታዊ ዘለወጡ ትማሊ ምስ ሪፖርት እዚ ከምዚ ክመፅእ ትፅቢት ነይሩና ኣሕዋት። ነዚ መሰንበቡ ነዚ ኢኮኖሚስት ፕሪዲክት ዝገብሮ ትማሊ ብዙሕ እንድሕር ገዚእካ ሎሚ ማርኬትና ኩሉ ወሲኹ ኣሎ። So ሕጂ ክሸጠ ትኽእል ኢኻ ሃይ ምስ ኮነ ማለት who knows። So ትሬድ ጌርካ ኣለኻ። So ብዙሕ መክሰብ ክርከባ ዝኽእል ሓንቲ ካብተን መዓልቲ እያ። So ወይ እውን ትማሊ ዲፕ ዝኾነ ብዙሕ ስታክ ክትገዝእ ትኽእል ኢኻ፣ ምክንያቱ ማርኬትካ ፅቡቅ ስለ ዝረአ። ሕጂ እንታይ እዩ ናበይ ዝመፅእ ኣለኹ? እዚ ዳታ እዚ እዚ ቁፅሪ እዚ ዋላ ኢን ዲቴይል እቲ ምስኡ ዝመፅእ ሳዕቤነቱ ዋይ ስለምንታይ ዝብል ኣይንፍለጦ እምበር እዚ ሪፖርት እዚ ክንሕዞ ኣለና። እዚ ከዓ ኩሉ ሻዕ ወርሓዊ ሪፖርት ሓበሻ ኤዱኬሽን ንገብሮ ኢና ኣሕዋት። ስለዚ ነብዚኣ ክምለስ USA retailer sales ዘይ ምውሳኽ ማለት ንሕና ብዙሕ ስፐንድ ዘይምግባር፣ ከድና ንብረት ዘይምግዛእ ማለት ፅቡቅ ነገር እዩ። ነዚ ኢንፍሌሽንና ክቋፃፀሮ ዝኽእል እዩ ማለት እዩ። Alright, let's go in here. Alright, this is the main issue ማለት እዩ። Okay, ሸር ኣለኹ መስለኒ፣ ናይ ኩሉ እየ ገይረ ዘለኹ። Yes. Alright, here we go. እዚ ንህለኩም ካብ ወርሒ ናብ ወርሒ፣ እዚ ዳታ እዚ ካብ ወርሒ ናብ ወርሒ። So ነገራትና ንኣብነት ኣፕሪል ናይ 2023 ነገራትና ብ0.4 ወሲኹ ነይሩ። ሕጂ ኣፕሪል ኣብዚ 2024 ነገራትና ብ0.3 ወሲኹ ኣሎ ማለት እዩ። So እዚ ራእዩ up and down ኣቑሑ ንገዝኦ ንሽምቶ ኩሉ ሲ ኣብ ወርሒ ክንደይ ይወስኽ። ኦኬ፣ ኢንፍሌሽን መኣስ ይኽእለ እንተኢልኩምኒ፣ ኢንፍሌሽን ኣይእለን እዩ ኣሕዋተይ። ኢንፍሌሽን ምእላይ እዚ ኔጌቲቭ እንድሕር ንርኢ ኮይና፣ እዛ ኣሮ እዚኣ፣ እዛ ንላዕሊ ዘላ እዚኣ ትሪኦ ዘለኹም፣ እዛ ግራፍ እዚኣ ንታሕቲ እንድሕር ንዳውን ናብዚ ታሕቲ ኣፋ እንድሕር ወሪዳ፣ ናብዚ ገጻ እንድሕር ወሪዳ ዲፍሌሽን ይበሃል። ሶ ማርኬት ምዕናው፣ ማርኬት ቁጠባ ምውዳቕ ኢና ክንዛረብ ሽዑ ማለት እዩ። ሶ እዚ ግን ስተዲ ኖርማል ራይት ከምዚ ናይ መይ ትሪእዎ ኣለኹም 0.1 እንዳወሰኸ ክኸይድ እዩ። ስለምንታይ እዩ ሓደ ገዛ ገዚእናዮ ስለምንታይ እዩ ዋጋ እንዳወሰኸ ዝኸይድ? እዚ እዩ ብሰንኪ እዚ እዩ ኢንፍሌሽን። ሶ እቲ ገዛ ዋግኡ ካብ ዓሚ ሎሚ ዓመት እንድሕር ናይ 200 ገዚእካ ንዓመታ እንድሕር 210 220 እንተዘይኮይና ማርኬት ካብ 200 ንታሕቲ እንድሕር ኮይና ዓንዩ ኣሎ ማርኬት ማለት እዩ። ቁጠባኻ ዳውን ኮይኑሉ፣ ሶ ዕንወት ማርኬት እዩ። እንታይ ክረአ ኣለዎ? ክዓቢ ክኽእል ኣለዎ። መን ክዓቢ? እቲ ማርኬት፣ እቲ ቁጠባ ክዓቢ፣ ናይቲ ሃገር GDP ኢንካም ከዓ ክዓቢ ማለት እዩ። ክዓቢ ክኽእል ኣለዎ። ስለዚ ኖ እዚ ኩሉ ኢንፍሌሽን ሂቡና ዘሎ 9 ፖይንት ገለ ገለ መለ ንሱ ይእለ ድዩ መሲልኩም? ኣይእለን እኮ። ኦልሬዲ ዋጋታቱ ኣብቲ ዝበፅሖ ዘሎ በፂሑ። ንሱ ታሕቲ ክኸይድ እንድሕር ኮይኑ፣ ንሱ ንታሕቲ ክኸይድ እንድሕር ኮይኑ እንታይ ኢና ዘለና መሲልኩም? ዲፍሌሽን ኢና ክንዛረብ ማለት እዩ። ሶ ሕጂ ግን ንኸዶ ዘለና ዲስኢንፍሌሽን እዩ። እንታይ ደኣ ካብቲ ሃይ ዝውስኽ ሞር ካብ 10 ፐርሰንት፣ ካብ 5 ፐርሰንት፣ ካብ 6 ፐርሰንት፣ ካብ 100፣ ካብ እዚ ነገራትና ዝውስኽ ብ0.1 ብ0.2 እንድሕር እንዳወሰኸ እንድሕር ኮይኑ ኣን ኣቨሬጅ እቲ ዝደልይዎ ዘሎ ኢኮኖሚስት ወይ ከዓ ፌደራልስ ኣቑሑና ነገራትና ብ2 ፐርሰንት ኣብ ዓመት ጥራይ ክውስኽ። ሲምፕል። ክውስኽ ኣለዎ 2 ፐርሰንት? የስ ክውስኽ ኣለዎ። ብምንታይ ዳ ቁጠባና ብምንታይ ዳ ካብ ዓመት ሎም ዓመት ሃይ ኮይኑ ክንብሎ ዳ ክውስኽ ከሎ ዋጋታት ክውስኽ ኣሎ። ዋጋታት ክውስኽ ኣለዎ። ንኣብነት ቅድሚ 10 ዓመት ትኽፈሎ ነበርካ ንስኻ ንሰዓት እንድሕር 10 ቅርሺ ነይሩ፣ ሕጂ ብዚ ሰዓት እዚ ከባቢ 18 19 ክትኮን ኣለካ። That must be 10 ቅርሺ እንድሕር ቅድሚ 10 ዓመት ትኽፈል ነርካ ብኣ እንድሕር 10 ቅርሺ እንዳበልካ ከይድካ ኖ ምስ ቁጠባ ክትከይድ ኣይትኽእልን። ምክንያቱ ነገራትካ እንዳወሰኸ እዩ ዝውስኽ፣ ደሞዝካ ከዓ እንዳወሰኸ ክውስኽ ኣሎ። ደሞዝካ እንተዘይወሲኹ ነገራትካ ብዕፅፍታት እንድሕር ወሲኹ ንስኻ ሽግር ኣብ ሽግር ኣለኻ ማለት ሓደ። እንድሕር ንስኻ ብ10 ቅርሺ ጥራይ ትኸይድ ነርካ ነገራትካ እውን ካይወሰኸ እንድሕር ከምታ ዘላታ ዝኸይድ ነይራ ቁጠባ ናይቲ ሃገርካ ኣይዓብን። ዕብየት ናይቲ ሃገርካ የለን። ብኸመይ ዳ ዓብያ ክትብል? በየናይ ዳ ዓብያ ክትብል? ኣየናይ ዳታ? ኣየናይ GDP? So this is all technically basic economics ኣብ ዝኾነ ኣሕዋት ኩሉ ነገር ይተኣሰር እዩ። So እንታይ ኢና ዘለና ሕጂ እዚ ከም ሓበሻ ኤዱኬሽን ዝኾነ ነገር ገዚእናዮ ቫልዩ እንዳወሰኸ ክኸይድ ኣሎ። ኣይ ኖ ዲፕሪሺየት ዝገብር ኣሎ። ንኣብነት መኪና ገዚእካ ዲፕሪሺየት እያ ትገብር። መኪና ገዚእካ ንታሕቲ ጥራሕ እያ ትኸይድ፣ ዳውን እያ ትኸይድ። ምክንያቱ ንሳ ቫልዩ ናታ ክትውስኽ ኣይትኽእልን እያ። ኦኬ ምስ ዝነበረ እተን ዩዝድ እውን ወሲኸን ነይረን ክውስኻ ክእላ። እሱ ኢንፍሌሽን ሃይ ስለ ዝኾነ ጥራሕ እዩ እምበር ዲፕሪሺየት እያ ትገብር። ካልእ ኣሰት ግን ካልእ ቫልዩ ግን እንዳወሰኸ ክኸይድ ኣሎ። ሚኒማም እንተወሓደ ክንደይ? 2 ፐርሰንት። That's what we want። ከምኡ እዩ ኮሚደረ ሽጉርቲ ዓሚ ንኪሎ እንድሕር 5 ቅርሺ ነይሩ ሎሚ ዓመት ናይ ግድን ዝያዳ 5 ቅርሺ ክኸውን ክኽእል ኣለዎ። ማርኬትና ከምኡ ከንብቦ ከሎ ምክንያቱ 5 ቅርሺ ዓሚ ነይራ ሎሚ እንድሕር 5 ቅርሺ ከይዳ ደኣ እሞ እታ ቁጠባ ናይታ ሃገር ኣይዓበየ። ከምኣ ክትኮነልካ ኣይትጸበ። ከምኡ ክኸውን ኢልካ ኣይትጸበ። ገዛ ኖ ገዛ ደስ በለ ክሓስር እዩ። No, come on my friend። ገዛ ክሓስር ይኽእል እዩ ግን it doesn't mean ናብቲ ዝነበረ ናታሕቲ ክማለሰልካ ናብ 200 ናብ 300። No, no way። 500 እንተሕር ኣልዩ ኣቨሬጅ ሜድያም ሃውስ ናይቲ ዘለኻዮ ዓዲ ክወርድ ይኽእል ዶ ናይ 40,000 ናይ 50,000 ኪንኡ ክወርደልካ ኣይትጸበ። ኦልሬዲ እቲ ኢንፍሌሽን እቲ ዝቕባበ እቲ ኣብኡ ስቲክ ኮይኑ እዩ። That's how technically ኢኮኖሚ ዝወርድ። ምናልባት ክዓኑ እንድሕር ቁጠባ ዓንዩ ጥራሕ እዩ ዳውን ዝኸውን። ቁጠባ እንድሕር ዓንዩ ብምሉእ ዘይሮ ክኸውን ይኽእል እዩ። ኦኬ ስለዚ እዚ ኣቨሬጅና ማለት እዩ። Okay, let's go with it። So እዛ ቀያሕ ትሪእዋ ዘለኹም እዛ ቀያሕ እዚኣ ንህላ all foods ማለት all okay less than food and energy ብዘይካ መግብን ብዘይካ ኤነርጂን እያ እዚኣ። እዛ ቀያሕ እዚኣ ትሪእዎ ኣለኹም ካብ 5.5 ነይሩ። ንኣብነት ረኣይዎም ዝሓለፈ ናይ ዓመት ሙሉእ ኢና ዘለና። ዝሓለፈ ናይ ወርሒ 4 2023 ብ5.5 ወሲኹ ነይሩ። ኣብ ወርሒ። So high ነይሩ ሽዑ። እዛ ቀያሕ ግን ረኣይዋ፣ down እንዳኸደ፣ down እንዳኸደ፣ down እንዳኸደ፣ down እንዳኸደት፣ still down እያ ትኸይድ ዘላ። ኣብዚኣ ንህልኩም በፂሓ ኣላ። ሕጂ so far ናበይ ከይዳ ኣላ? ናብ 3.6 ድና ኣንቢብና ሓቀይ? 3.6 ገፃ ማለት እዩ። This is good. So down ኮነን። እዛ ሪፖርት እዚኣ ናብ 2% ገፃ ኢና ንደልያ ዘለና። ኣብዚ እንድሕር መፅያ ኖርማል እዩ። 2% ኣቑሑና ዲ ነገራትና እንዳወሰኸ ብዓመት ክኸይድ ኖርማል እዩ። ኢኮኖሚስት ካብ 2 ስጋብ 3 ይፅበይዎ እዮም። እዚኣ ኸ include food and ኩሉ items፣ ኩሉ ኣቑሑና ማለት እዩ። ረኣይዋ፣ 5 ነይራ ንኣብነት ኣፕሪል፣ down ኣብ ወርሒ 6 down ኮይኑ ነይሩ by the way። So ድሕሪኡ ኸ up ከይዱ። እዚኣ ስቃይ ዝፈጠረትላ ትሪኦ ኣለኹም። Up down up down up up ኮይና ኣብ ማርች ኸ 3.5 በፂሓ። ሕጂ ኸ down መፅያ ኣላ ናብ 3.4። I hope ትቕፅላ ትኸውን። Alright, individuals እቶም one by one ክንከዶም ኢና ኣሕዋት። ኣብዚ ቁሩብ እንተዕብያ ትረአ ኣላ፣ ምስ ፅቡቅ። እዚኣ በዚኣ ዘላ ናይ 12 month እዚኣ ናይ 12 ወርሒ እያ ትሪኦ ኣለኹም። በዚኣ ብሙሉእ እዚኣ ዘላ ናይ 12። ኣብዚኣ negative እንተሪኢኹም ኣሕዋት፣ ኣብዚኣ negative ተሪኢኹም፣ ማውዝ ይርኢ ኣለኹም፣ ኣብዚኣ negative ተሪኢኹም deflation ትብለዋ። ስለዚ ወሪዳ፣ ዋጋ ካብቲ ዝነበረቶ ወሪዳ። ንኣብነት negative ራእዩ እስኪ፣ ኣብዚ እንታይ ኣሎ? Negative 0.8 እንታይ እዩ? Of course oil. Yes, oil high ኮይኑ ነይሩ፣ negative ክኸውን ናይ ግድን እዩ። እዚኣ ኸ negative 1.9 እንታይ እዩ? Yes, the utilities, pipe, gas service. Yes, ምስ ኩሉ ዝተኣሰር። Negative 1.3 commodities, of course, yes. Negative 0.4 new vehicles. Yes, ሓደሽቲ መካይን ብጣዕሚ high ኮይነን ነይረዋ። ስለዚ ዋግአን ካብ ዝነበሩ እንታይ ትብለኒ እዚኣተን ሓሲረን ወሪደን ኢኻ ትብል። Negative ስለ ዘለዋ ሲ ወሪደን ናይ ግድን ካብቲ ዝነበረን። Negative 6.9, what is this? Like used cars and trucks ንህለኩም ናይ መካይን used car and trucks, yeah, negative 6 ዓብዪ drop ገይረን መካይን። እዚአን ከዓ እንታይ ኮይነን? High ኮይነን ስለ ዝነበራ ሓሲረን። ራእይዋ፣ 5 ቅርሺ እንተ ነይራ ንሓንቲ፣ ንኣብነት እዛ 5,000 እንተ ነይራ ንሓንቲ መኪና፣ ሕጂ ኣብዚ ዓመት እዚ ሲ 5,500 እንዳወሰኸት ኣይኮነ ወሲኻ። እንታይ ኮይና ኣላ እዚኣ? እታ ካብ 5,000 down ኮይና negative deflation ኮይና ኣላ እዚኣ። Negative። እዚኣ negative ምምፃእ ኣብ ኩሉ ቁጠባና ከምኡ negative እንተመፅዩ፣ ኣብነት ኣብዚ 3.4 ንብሎ ዘለና እቲ negative ተመፅዩ፣ that is another bullshit. We are in recession ማለት እዩ። እዚ ሓፈሻዊ ግን negative ኣይኮነን። ሓደ ሓደ item ግን negative ክንርኢ ንኽእል ኢና። ምክንያቱ ኣዝዮም ተመጢጦም ነበሩ። ንኣብነት መካይንና፣ መኪና ክትገዝእስ ብጣዕሚ እየን ክቡራት ነይረን። ትሪኦ ኣለኹም ዶ? Negative 6.9 ናይ ጀነራል ኣብ ዓመት ሙሉእ down ኮይኑ ካብቲ ዝነበሮ ናይ ዝሓለፈ ናይ ዓመታት ናይ ነዊሕ ነበረ ሪፖርት ተደምፆ ነርና ምተገረምኩም ማለት እዩ። Okay፣ ካልእ ሕማቅ high ዝኾነ ከዓ ንህለኩም፣ ብጣዕሚ ብጣዕሚ high ዝወሰኸ transportation and service, like 11.2%. God damn it. እዚ ብጣዕሚ high። So እዚኣ እታ ቀንዲ ሪፖርትና ናይ ዓመት ማለት እዩ። I don't know፣ ምናልባት ኣሕዋት እዚ ወይ እውን ወይ ኣመሃራይ ገለ style ክቕይረሉ ኣለኒ መስለኒ። ቁሩብ ክኸብደኩም ይኸውን ይርዳእኒ። ገለ ነገር ከዓ ክሓስብ ክኽእል ኣለኒ ኣነ እምበር መዓልታዊ እየ ዘምፅኦ። ግን tell me about it፣ comment ንገሩኒ ኣሕዋት። ቁሩብ ክርዳእኩም እንድሕር ዘይክእል ኮይኑ how just ከመይ ዓይነት ኣቀራርባ ገይረ ከቕርቦ ኣለኒ፣ እዚ ክርዳእኩም ኣለዎ። This is must be ክርዳእኩም ዘለዎ ጉዳይ። ግን ኣብ comment ፅሓፉለይ። Okay፣ ኣፕሪል ኣብ ወርሒ 4 ሕጂ ነገራትና ትሪእዎ ኣለኹም። ኩሉ all foods 0.3 ጥራይ ወሲኹ ከምታ ዝረኣናያ ማለት እዩ። ገሊኡ 0፣ መግቢ ወላ ሓንቲ ወሰኸ። Foods in general, food 0.0, that's a good one. Negative መፂሉ food at home negative 0.2, that's great. So እዚ ኩሉ እንድሕር ርኢናዮ shelters ክመፅእ እታ ቀንዲ ሽግርና ኮይና ዘለዋ ራእይዋ shelter stock። Okay፣ ራእይዋ ካብ ወርሒ ኣብ ወርሒ ጥሪ ጀሚራ 0.6 ወሲኹ ነይሩ shelters፣ ገዛ ክራይ ምክራይ ማለት እዩ። እንደገና ኣብ ወርሒ 2 መፅያ 0.4 ወሲኹ፣ ኣብ ወርሒ 3 መፅያ 0.4 ወሲኹ፣ ኣብ ወርሒ 4 መፅያ 0.4። Still stick with it. I don't like that. This is in general 5.5 ኣሕዋት፣ very bad. እዚኣ almost 40% ናይዚ ኩሉ ሪፖርት ናይ 3.4 40% ትሕዝ እያ። So እዚኣ shelter ኣብኡ ምዃናን እንደገና ከዓ እታ transportation service ኣብኡ 11.2 ምዃናን ብጣዕሚ danger። እዛ ናይ transportation service እኳ it's okay, it's not huge data የብላን ኣብቲ ናይ CPI። እዚኣ shelter ግን ዓብዪ data ኣለዋ። ስለዚ ኣብዚ እንድሕር ኩለን ርኢኹመን ዝለዓላ ሪፖርት ዝገበራ እዚኣ ጀነራል እንድያ እንተሪኢኹም ረእይዎ ኣሕዋት 5.3, what is this? Okay, yeah, service less than energy. Oh, service ከዓ እዚ ከዓ service ከምዚ like finance service ክትገብሮ accountant እዚ service ከዓ እያ stick ገይሩ ኣሎ። 2.5. Is this service? No, no, sorry. 5.3. Yeah, at least better ኣሕዋት, right? Look this. ወርሒ ሓደ 0.7 ወሲኹ ነይሩ። ወርሒ ክልተ 0.5 ሰርቪስ ወሲኹ ነይሩ። ወርሒ ሰለስተ 0.5፣ ሕጂ 0.4። At least down ኮይና። That's a good thing. Good numbers. ሰርቪስ ማለት ኣካውንት ዝገብረልካ ሰብ፣ ሰርቪስ ዝገብረልካ ማለት፣ ብዛዕባ ሰርቪስ ገሊፅና ኢና ኣሕዋት ኣብ ዝሓለፈ። ሰርቪስ ዝህበካ ከዓ 5.3 ኢንክሪዝ ገይሩ ኣብ ዓመት ማለት እዩ። So ሸልተር ከዓ 5.5። ዝገደደ ድማ ከዓ ትራንስፖርቴሽን ሰርቪስ ከዓ ናይ ኡበር ታክሲ whatever ዝሓዘ ማለት፣ ትራንስፖርት ከዓ ከዚ ናይ ፅዕነት መኪና 11.2%። ሜዲካል፣ ናይ ሜዲካል ካር ሰርቪስ ከዓ 2.7። So we are kind of in a good shape ማለት ኣብ ፅቡቅ ነገር ኢና ዘለና ሕጂ። ብሙሉእ እዚ ሃውሲንግ ክንደይ ነይሩ ዝሓለፈ? 8 ነይሩ፣ 9 ነይሩ፣ 6 ነይሩ። ሕጂ ከዓ ናብ 5.5 ኣብ ገፁ መፂኡ ኣሎ ማለት። It's okay, it's coming down። ግን እዚ in general ክኸይድ ዶ ኣይከይድን? ኦኬ፣ ማርኬትና እንታይ ኣክት ገይሩ? እዚ ምስ ኮነ ንህለኩም፣ yes፣ ማርኬትና ኣክት እንታይ ገይሩ? ንኣብነት look this. ኦኬ፣ ዳው ጆንስ ንባዕሉ 282 points ወሲኹ ኣሎ ሎማዓንቲ so far። S&P almost 52 points ወሲኹ ኣሎ። ናዝዳክ 201 point ወሲኹ ኣሎ። That is a good money, right? So in general USA market is doing great ማለት እዩ። እንድሕር ኦይል ርኢና፣ okay, yes, oil, it should be down. By the way, this oil is okay. ማለት it's not okay. It should be 72, 70 ገለ ክኸውን ነይሩ፣ 77, 76 ከምኡ እዩ ነይሩ ከማን መስለን ዓንተ ሪፖርት ክርኢ ከለኹ። Oil could be okay፣ ምክንያቱ 90ታት ኣይኮነን፣ ደሓን ኣሎ። ካልእ ጎልድ እንድሕር ርኢና it should be okay, 35። ጎልድ ከዓ ምሻዕ ምስ ናይ በዓል ሚድል ኢስት ዝተኣሰር ክሳብ ዝኾነ፣ እሱ ከዓ እቲ ናይ ሚድል ኢስት እውን ቁሩብ slow down ኮይኑ ስለ ዘሎ it's fine። ካልእ ክሪፕቶ ኣሕዋት should be good። ክሪፕቶ 65፣ ሎማዓንቲ ጥራሕ 3582 ወሲኹ። This is good. So እንታይ እዩ ነገራትና፣ ቁጠባና ናብ ምርግጋእ ክመፅእ ተስፋ ኣለና። ሓንቲ ዝመፅእ ወርሒ፣ ወርሒ ሓሙሽተ እንድሕር ፅቡቅ ሪፖርት ርኢና፣ ከምዛ ሕጂ ናይ ወርሒ ኣርባዕተ ርኢና፣ so for sure ሬት ክልተ ግዜ ብውሕድ ክህልወና እዩ፣ ምቁራፅ ማለት እዩ። So ሞርጌጅ ሬት ናይ ገዛ ምግዛእ ምዕዳግ ማለት እዩ። So look this ኣሕዋት፣ ናብ 6.99% ዳውን ኮይኑ። Look this. እዚ ናሽናል እየ ዝዛረብ ዘለኹ። 6.99 ክንደይ ይቐኒ እዚ? 7.35፣ ሸውዓተ ነጥቢ ገለ ካልእ ካልእ ይቐኒ ነይሩ። ምክንያቱ እቶም ቦንድስ ንባዕሉ፣ ቦንድስ እንታይ ነይሩ ንህለኩም? ናብ ሬድ ክኸውን ኣለዎ ኩሉ ቦንድስ። We need red, yes, of course። ንዚኣ እንድሕር ወሲኻ፣ እዚኣ ግሪን እንተኮይና፣ እዚኣ ምስዛ ሬት ትተኣሰር ኣሕዋት። እዚኣ ከዓ እንታይ ክትኮን ኣለዋ? ክትውስኽ ኣለዋ ማለት። So far እዚኣ ቦንድ እዚኣ ስለ ዝቐነሰት፣ ዳውን ስለ ዝኾነት፣ ምስ እዚኣ ከዓ እንታይ ክትኮን ኣለዋ? ዳውን ክትኮን ኣለዋ። So ቦንድስ ዋጋ ቫልዩ ናይ ቦንድ ማለት እዩ። So ቦንድና ዳውን ኮይኑ ኣሎ። እዚ ይልድ ቦንድ ኢንተረስት ናይ 10 ዓመት እንድሕር ናይ 10 year ትሬጀሪ ቦንድ እንድሕር ኢንቨስት ጌርካ ሲ 4.3 ትወስድ according to today's date ማለት እዩ። So ብዛዕባ ቦንዲ ካልእ in detail እዚ ኩሉ ሓበሻ ኤዱኬሽን ገሊፅና ኢና ኣሕዋት። እንታይ እዩ ቦንድ ከመይ ማለት እዩ፣ ኩሉ ሬት ንባዕሉ ተገሊፁ እዩ። So this is good. We are in a good shape. Okay, so far ኣብ ፅቡቅ መንገዲ ኣለና። Okay, ደስ በለ ፅቡቅ ሪፖርት ኢና ሎማዓንቲ። Then ፈደራል እስከ እንታይ ይመስሉ? ድሕሪ 28 መዓልቲ ክመፀና እዩ፣ ጀሮም ፓወል ማለት ክመፀና እዩ። Okay, ሬት ይቆርፅ ዶ? No, ኣይቆርፅን እዩ ንህለኩም። ኣብ ወርሒ ሽዱሽተ ዕለት 12 ምቁራፅ የለን። Still እቲ ዘለና ናይ ፋንድስ፣ ፌደራል ፋንድ ሬት ካብ 5.25 ክሳብ 5.50 ስቲል ኣብኡ ኣሎ። እንታይ ደኣ ኣይረኣናን፣ በዚ ኣይረኣናን ፐርሰንት፣ በዚ ራይት ሳይድ ትሪኦ ኣለኹም፣ በዚ ኣሕዋት፣ በዚ ማውዘይ ዘሎ ዝንቀሳቀሶ በዚ ኣይረኣናን፣ ናይ ምውሳኽ ኣይንርእን። So far ግን ኣብ ወርሒ ሽዱሽተ ኣይውስኽን እዩ። ፕሮባቢሊቲ እንድሕር ከይድና፣ let's say, alright, ወርሒ ሽዱሽተ ከም ዘለዋ፣ ወርሒ ሸውዓተ ከም ዘለዋ፣ ኣብ ወርሒ ትሽዓተ ግን ናይ ምቁራፅ ምልክት ኣለና። ወርሒ ትሽዓተ፣ ወርሒ 11፣ ወርሒ 12 ናይ ምቁራፅ ምልክት ትሪእዎ ኣለኹም። ካብ 5.25 5.50 ዝነበረ ኣብዚ ኩሉ መፂኡ ኣሎ። ኣብ ወርሒ ትሽዓተን ኣብ ወርሒ 11ን ኣብዚ ፐርሰንት ዝለዓለ ኣለና። እንደገና ናብ ወርሒ 12 እንድሕር ቀፂልና ከዓ፣ ናብ ወርሒ 12 እንተኺድና ከዓ ናብዚ ክወርድ። So far ሲ ኣብ ወርሒ 12 መወዳእታ ናይዚ ዓመት እዚ rate ናስ almost ክንደይ ክቆርፅ እዮም ማለት እዩ ዝብለና ዘሎ? Like two times an average ክቁረፅ እዩ። ካብ 475 to 500 ማለት almost two rate cut ትፅቢት ኣለና። ክልተ rate cut ምቁራፅ ማለት ኣሕዋት፣ maybe you think ከላ small እንዲ ትብለ፣ no፣ እቲ ዝዓበ እዩ። ብጣዕሚ big, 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 big። So ምርጫ ኣሎ። ከመይ ይኸይዱ? ብትኽክል ይቆርፅዎ ዶም ኣየብልዎ እንዶም ክንሪኦ ኢና። In general ግን this is the ሓፈሻዊ ናይ federal fund rate እንታይ ይህቡና ከም ዘለዉ ንሪኦ ዘለና ማለት እዩ። So to be said ካብ መስከረም ገጾም እዮም ክቆርፁ ትፅቢት እንህለኩም። Okay, still 25.7% ኣሎ ይንቆርፅ እናብለው፣ ግን 52% ከዓ ክቆረፅ እዩ። እዚኣ መን እያ ትምልሳ መሲልኩም? Job report ክመፀና እዩ። ናይ ወርሒ 4፣ sorry፣ ናይ ወርሒ 4 ርኢና፣ ናይ ወርሒ 5 job report ክንርኢ ኢና። እነ ናይ ወርሒ 5 CPI data ክንርኢ ኢና። እዚ ክልተ most important እዩ። እንድሕር ኣብዚ ፅቡቅ ሪፖርት ንርኢ ኮይና፣ yes፣ ትክክል down normal rate ና ካብ መስከረም ክጅመር እዩ ማለት እዩ። ካብ መስከረም ሽዑ ከዓ November፣ ወርሒ 11 ከዓ yes፣ ሽዑ ከዓ December ከዓ ወርሒ 12 ከዓ yes ማለት እዩ። ስለዚ almost two three times፣ ሰለስተ ግዜ ክንቆርፅና እንዲዮም ኢሎምና ዘለዉ ብዚ ዓመት እዚ። ግን ድሓን ሰለስተ ይትረፎም፣ ክልተ ግዜ እንተቆሪፆም እውን very good our market ማለት እዩ። Alright, this is how economical ሎማዓንቲ ማለት እዩ። I think so ትሒዘ የነበርኩ ቪድዮ CPI and bonds blah blah calendar, right, right, okay, CMC። So ብሪጋ ከይደ ፀኒሐ፣ ንሳ እያ እታ ሪፖርት። If there is any question, I can answer. If not, it's green day. Thanks for that. Where is my phone? Okay, I was gonna share my እንታሽሙ እምበር። So it's green day. እቶም ትማሊ ካልእ ቁሩብ ዝገዛእኩም ሎሚ እንድሕር ትሸጡ ኣለኹም congra፣ እንቋዕ ሓጎሰኩም። ንኣብነት በዓል ቢትኮይን almost ርኢኹም ኣለኹም ማለት እዩ። Crypto ካልእ ኪንኡ ካብዚ ሓሊፍና እንታይ ኢና ክንብል? ኣብ ናይ ፅባሕ ቪድዮና ክሳብ ንራኸብ ኣሕዋት፣ ሕጂ እውን ድሕሪ ሕጂ እውን እቶም ተመዝጊብኩም ትመሃሩ ዘለኹም ምሳና ኣሕዋት፣ ፅባሕ ሓሙስ class ኣለና። እዚ already ትምህርቲ ጀሚርና ኢና። ሓበሻ ኤዱኬሽን ብኩሉ ምስዚ ኩሉ ዝተኣሰር ናይ ቁጠባ በል ናይ ካልእ ግበል in general ትምህሮ እንታይ እንታይ ኢና ንምህር እንድሕር ሓበሻ ኤዱኬሽን ኢልኩም፣ ባጀት ንምህርና፣ stock market ንምህርና፣ real estate ንምህር ኢና፣ insurance ንምህር ኢና፣ business ከመይ ጌርካ ትጅምር ከዓ ንምህር ኢና። Almost ሓሙሽተ class ብዓዲል ን6 ወርሒ ዝኸይድ class ኢና ጀሚርናዮ ዘለና። ነዞም ጀሚርናዮም እዞም ዝመሃሩ ዘለዉ ቀዳማይ እግሪ እዮም። ንሶም ምስ ወዳእና ግን ከነምፅእ ኢና። ንክትምዝገቡ በዚ ኣጋጣሚ ንምሕፀን። ኩሉ እዚ according ክንከዶ ኢና። Trading እውን መፅናዕቲ ክነካይደሉ ኢና፣ ምክንያቱ ንርኢ ኣለና ቁሩብ መክሰባት ዝኽየደሉ ነገራት ክርኢ ኢና ማለት እዩ። So እዚ እንዳበልና ዘረባና ይዓፁ። Thank you so much, love you all. ኣብ ናይ ፅባሕ ካልእ ዘለና ክንርኢ ኢና። Very important report። ነዚ concept ግን ኣሕዋት ቁሩብ ይከብደና ኣሎ እዚ ዓይነት ኣገላልፃ። እስኪ ገለ ሜላታት ፍጠረሉ ኢልኩምና ወይ እውን hint ዘለኩም ከምዚ ጌርካ ተገሊፅካ ደስ ክብለና ይበሉና እሞ ኣገዳሲ CPI፣ PPI፣ recession፣ inflation፣ deflation፣ disinflation፣ እዚን ቃላት እዚኣተን we need to know this, very important. Retail sale ኩሉ ኩሉ ንብሎ ዘለና let me know ምስ market ና ዝኸይድ እዩ። Thanks so much፣ የቐኒልና። ሓበሻ ኤዱኬሽን፣ bye bye.